ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ ዝሓለፈ 80 ዓመት ኤርትራ ከም ሃገር ንኸይትቀውም ብሃገራት ምዕራብ ኣብ ልዕልያ ዝተፈጸመ ኣዝዩ ዘሰንብድን እከይ ተግባራትን ኣብ ልዕሊ ህዝቢ ኤርትራ ዝድህስስ ትሕዝቶ ኢና ክነቕርበልኩም ነዚ ትሕዝቶና ናብ ኩሉ ኤርትራዊ ፈታዊ ኤርትራን ጉዱሳትን ምእንቲ ክባፅሕ ድማ ብወገንኩም ከምቲ ኩሉ ግዜ እንብሎ ነዚ ቪድዮ ክትሪኡ እንከለኹም ላይክን ሼርን ክትገብርዎ ቶም ሳብስክራይብ ዘይገበርኩም ድማ ነዛ ቻነልና ሳብስክራይብ ክትገብርዋ ንላብወኩም ሰናይ ምክትታል ከዓ ይግበረልኩም ኣብ ነሓሰ 1945 ዓመተ ምህረት ውድብ ሕቡራት ሃገራት ዩኤን ኣብ ትሕቲ ኢጣልያ ዝነበራ ሃገራት መጻኤን ክውሰን ዛዕባ ኣብ ዝሓዘሉ ግዜ ብሪጣንያ ክፋል ግዝኣት ኤርትራ ናብ ሱዳን ጸምቢራ ረብሓኣ ኣብ ቀርኒ ኣፍሪቃ ከተዕቢ ኣሜሪካ ብወገና ኣገልጋሊ ዞባዊ ስትራቴጂያ ክትከውን ዝሓርየታ ኢትዮጵያ ኣፍ ደገ ባሕሪ ክህልዋ ዝብል ድሌት ነበረን ነናተን መደብ ንምዕዋድ ድማ ንህዝቢ ኤርትራ ግዳይ ክገብርኦ ወዲአንኦ ናብቲ ናይ ሽዑ ኣኼባ ኣተዋ ተጻቦ ኣሜሪካን መሻረኽታን ኣብ ልዕሊ ህዝቢ ኤርትራ እምበኣር ካብቲ ግዜት እዩ ዝጅምር ሃገርነት ኤርትራ ካብ ገጽ መሬት ንምሕካኽ ዝተወስደ ቀዳማይ ስጉምቲ ድማ ምዕናው ነቲ ዝነበረ ቁጠባን ትሕተ ቅርጽን ኤርትራ ነበረ ኢጣልያ ኣቐዲማ ንናታ መግዛእታዊ ዕላማታት ክትብል ኣብ ትሕተ ቅርጽን ኢንዱስትሪታትን ኤርትራ ብቢልዮናት ሊረ ዝትመን ገዚፍ ወፍርያ ኣፍሲሳ ነይራ በዚ ኸኣ ቁጠባ ኤርትራ ኣብቲ እዋን እቲ ምስ ብዙሓት ሃገራት ኣፍሪቃ ክነጻጸር እንከሎ ናብ ዘመናዊ ርእሰ ማላዊ ቁጠባ ዘሰጋግር መሰረት ሒዙ ነበረ ባጽዕ ሉል ቀይሕ ባሕሪ እናተባህለት እትጽዋዕ በቲ ግዜ እቲ ኣብዚ ዞባና ምዕብልቲ ወደብ ነበረት ምምሕዳር ብሪጣንያ ቀዳማይ ዝወሰዶ ስጉምቲ ኸኣ ኣገልግሎት ወደባት ኤርትራ ናብ ዝተሓተ ደረጅኡ ምውራድ ነበረ ነዚ ክውን ንምግባር እዚ ስዕብ ግፍዒ ኣብ ንብረት ኤርትራ ፈጺምያ እዛግናይ ብሪጣንያ ሓደ ዓበይቲ ክሬናትን 500 ዝኸውን ዓበይቲ ጋንእ ነዳድን ካብ ወደብ ባጽዕ ተነቒሉ ናብ ግብፂ ንማልታን ካልኦት ሃገራትን ተሸጠ ተንሳፋፊ መዐሸጊ መራክብ ምስ ክሬናቱን ንመጸገኒ መራክብ ዘገልግል መሳርሒታትን ንፓኪስታን ብምምሕዳር ብሪጣንያ ኣብ ኤርትራ ተሸጠ ክልተ ንላዕለዎት መኮንናት ኢጣልያ ዝተሰርሐ 400 ዝኸውን ናይ ምቾት ገዛውቲ ብምሉኡ ከም ዝዓኑ ተገብረ ሰረንድኡን ማዓጽኡን መሳኹትን ከዓ ተለቂቑ ተወስደ ሰለስተ 1000 ሰባት ዘእንግድ መንበሪ ባሕረኛታት ብዘይኣስር ከም ዝዓኑ ተገብረ
4 መዓልታዊ 1,000 ቶን ሲሚንቶ ወይ ከዓ 10,000 ኩንታል ሲሚንቶ ዘፍሪ ዝነበረ ፋብሪካ ተነቂሉ ንሱዳን ተወሲዱ። 5 ናይ ፖታሽ ፋብሪካ ተፈንጢሑ መሳርሒታቱ ናብ ዝተፈላለዩ ዓደግቲ ተሸይጡ። 6 $20 ሚልዮን በቲ እዋንቲ ዝዋግኡ ኣብ ኣስመራ ጉራዕ ጊንዳዕ ማይ ሓባር ዝነበረ ዓበይቲ መኻዚኖታት ተነቂሉ ተዘምተ። 8 ኣብ ናኹራ ተተኺሉ ዝነበረ መፍሓሪ ነዳዲ ተማሕዩ ተወሲዱ። 8 ካብ ቁርደት ንጎንደር መገዲ ባቡር ንምዝርጋሕ ዝተቐረበ ሓዲዳትን ካልእ መሳርሒታትን ብ300 ባጎኒታት ተጻዒኑ ተወሲዱ። 9 ኣስመራ ባጽዕ ዘራኽብ ኣብ ዓለምና ዝነውሐ ተለፈሪካ ምስቲ ዘንቀሳቕሶ ዝነበረ ዓቢ ሞተር ናብ እስራኤል ተሸይጡ። ገመዳቱን ኣዕኑዳቱን ተነቂሉን ተማሒዩን ድማ ተወሲዱ። ኣብ ወደብ ዓሰቡን ተመሳሳሊ ዝምታ ስለ ዝተፈጸመ ዓቕሚ ናይ ወደብ ዓሰብ ብ3/4 ጐዲሉ። 10 ኣብ መዕርፎ ነፈርቲ ኣስመራን ባጽዕን ዝነበረ በብዓይነቱ መሳርሒታት ብተመሳሳሊ ኣገባብ ተዘምተ። 11 ናይ ሆስፒታል መሳርሒታትን ኤር ኮንዲሽንን ከይተረፈ ተነቂሉ ናብ ስዑድ ዓረብ ተሸይጡ። 12 ዝተረፈ ደቀቕቲ ንብረት ናይ ዝተፈላለዩ ትካላት ሓፃውን መሳርሒታት ህንፃ ጀነሬተራት ወዘተ ከዓ ንውልቀ ሰባት ተሸጠ። እዚ ዝጠቐስናዮ ከም ኣብነት ዘቕረበ እዩ። እቲ ዝርዝር ግን ኣዝዩ ብዙሕ እዩ። ሽዑ ዝተዘምተን ዝዓነወን በብዓይነቱ ዘመናዊ ንብረትን መሳርሒታትን ብገንዘብ ናይቲ ግዜቲ ክትመን እንከሎ ኣስታት 100 ሚልዮን ፓውንድ እንግሊዝ ይትመን። ኣስታት 100 ሚልዮን ፓውንድ እንግሊዝ ናይቲ እዋንቲ ማለት ድማ በዚ ሎሚ ናይ ቢልዮናት ፓውንድ እንግሊዝ ማለት እዩ። እዚ ዕንወትን ዝምታን እዚ ኣብ ዝፍጸመሉ ዝነበረ በቲ ተግባር ዝተቆጥዑ ገለ ኤርትራውያን ናብ ፓርላማ ብሪጣንያ ጥርዓን ኣቕሪቦም ነበሩ። ዝተዋህቦም መልሲ ድማ ከምዚ ዝብል ነበረ። ቃል በቓሉ ከነንብበልኩም። ቁጠባዊ ንጥፈት ኢጣልያ ኣብ ኤርትራ ንኹናት ዝቐንዐ እዩ ነይሩ። ዝበዝሕ ህንጻታትን ትካላትን ንውግእ ኸገልግል ተባሂሉ ዝተሃንጸ እዩ። ንሰላማዊ ቁጠባዊ ህንጸት ስለ ዘይኮነ ኣብ ኤርትራ ዝርከብ ምምሕዳር ብሪጣንያ ናይ ምዕናው ስጉምቲ ድማ ወሲዱሎ ዝብል ነበረ። ምምሕዳር ብሪጣንያ ብኤርትራ ብውድብ ሕቡራት ሃገራት ዩኤን ዝተዋህቦ ሓላፍነት መጻኢ ዕድል ኤርትራ ክሳብ ዝውሰን ብሕድሪ ከም መሓድር ጥራይ እዩ ዝነበረ። ነቲ ዝተጠቕሰ ፖለቲካዊ ዕላማታት ግን ኤርትራ ብቕዕቲ ሃገር ከይትኸውን ኣብ ምዕናዋዩ ተጓይዩ። ምዚ ተኣሳሲሩ ሃገርነት ኤርትራ ካብ ገጽ መሬት ንምሕካኽ ዝተወስደ ስጉምቲ ኤርትራ ሰራዊት ዝበሃል ከም ዘይህልዋ ምግባር እዩ። ኤርትራውያን ዓሳክር ጣልያን ዝነበሩ ምስ ስዕረት ጣልያን ተበቲኖም ብምንባሮም ንብሪጣንያ ምቹእ ግዜ ነበረ። ዝስዕብ ውዲት ንምዕዋት ከዓ ኤርትራ ንእሽቶ ሓይሊ ፖሊስ ጥራይ ከም ዝህልዋ ተገብረ። ኣብ ኤርትራ ዝነበረ ምምሕዳር ብሪጣንያ ኣብ ትሕቲ ቅርጺ ኢንዱስትሪን መሳለጥያን ኤርትራ ገዚፍ ዕንወት ድሕሪ ምንፍጻሙ ብዙሕ ኤርትራዊ ካብ ስራሕ ተሰጒጉ፣ ገሊኡ እውን ንስደት ኣምሪሑ። ዓሳክር ጣልያን ዝነበሩ ኤርትራውያን ስራሕ ሲኢኖም ዘርሞ ተሪፎም ኣደዳ ጥሜትን ስደትን ከኣኾኑ። ኣብ ርእሲ እዚ ምምሕዳር ብሪጣንያ ኣብ ኤርትራ ኣብ ገጠራት ኤርትራ ከይተረፈ ብፍላጥ ተዓጻጻፊ ግብሪ ሰልዐ። የግዳስ ናይቲ ግዜቲ ኤርትራዊ ወለዶ በዚ ጨካንን ኣረሜናውን ተግባራት ናይ እንግሊዝ ከይረዓደ ነቲ ኣብ ልዕሊኡ ዝፍጸም ዝነበረ ጨካን ግፍዕን በደልን ነቲ ዝተኣልመሉ ውዲትን ኣይረዓሞን። ኣብቲ ዝቐጸለ መስርሕ ብረታዊ ተጋድሎ ቃልሱን ናጽነት ድማ ህዝቢ ኤርትራ ንኹሉ ተጻብኦታት ስዒሩ ኣኽሊል ናጽነቱ ብገዛ ቅልጽሙ ደፊኡ ቀጻልነቱ ከም ሃገርን ህዝብን ኣውሒሱ ኣንጸባራቒ ታሪኽ ሰሪሑ እዩ። እዚ ኣንጸባራቒ ዓወትን ምምስራት ልኡላዊት ሃገር ኤርትራን ድማ ክሳብ ሎሚ ንብሪጣንያ ሕጒሱ ኣይፈልጥን። በዚ ድማ ዓባይ ብሪጣንያ እንግሊዝ ንዝሓለፈ ታሪኻዊ ጌጋታታ ኣብ ክንዲ ምእራም ኩሉ ግዜ ዕድል ኣብ ዝተረኽበሉ ኣጋጣሚ ኣንጻር ህዝብን ሃገርን ኤርትራ እትኸውን።
ህዝቢ ኤርትራ ግን ንዝወረዶ በደል ከም ቂም እውን ከይሓዞ ነቲ ኣብ ልዕሊኡ ዝተፈጸመ እከይ ተግባራት ከም ታሪኽ ጥራሕ ብምሓዝ ንዝምድና ኤርትራን ዝበደልኦ ሃገራትን ኣብ ምምሕያሹ ዝጽመድን ዝሰርሓሉን እዩ። ከም እንግሊዝ ዝኣመሰላ ሃገራት ምዕራብ ግን እቲ ናይ ማዕረ ዝምድና ዘይኣምናን ልዕልና ጻዕዳ ኣብ ልዕሊ ካልኦት ዝብል ግናይ ዘይበልየለን ኣካይዳ ስለ ዝኽተላን ኩሉ ግዜ ኣንጻር ኤርትራውያን ዝስለፋ እንተ ህዝብን መንግስትን ኤርትራ ግን ወትሩን ሰላምን ምሕዝነትን ድልው እንተ ንኽብሩን ክብሪ መሬቱን ልኡላውነትን ኣብ ዕዳጋ ዘየውርድን እዩ። ዋላ እኳ ብሰንኪ ዝተፈላለየ ውዲታት ኣብ ልዕሊ ቁጠባዊ ዓቕምታቱ ሃስያ እንተተኣልመ ህዝብን መንግስትን ኤርትራ ነዚ ነቕ ዘይብል መትከሉ መትከል ርእሰ ምርኮሳን ማዕርነት ናይ ሃገራትን ህዝብታትን ወትሩ ኩርዕን ሕፉሩን እዩ። ክቡራትን ክቡራንን ተኸታተልቲ ኤሪትርያን ሚድያ ኔት ኣስመራ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ድሕሪ ሳለስቲ ብኻልእ ትሕዝቶ ክንራኸብ ኢና። ሰሰናዩ እናተመነና ነዛ ቻነልና ሳብስክራይብ ንትሕዝቶና ድማ ላይክን ሸርን ብምግባር ንስራሕና ክትተሓጋገዙና ንላቦ ዓወትና ሓፋሽ